حرقان ويكالئ شجرات انتلكا أبحوها ايتوزايو تعقستي أدري ببأسي زفتح نقر يلن تزارب حسب عبيد ما أزي كم زي عين السراح نعخات راح زي كنا نحبر تسب ملو زتمتن زحفرنيو تمالي ساوا الكاتم مغنن يركا لومي ساوا أبزي ولو عد مزي خلقا تمالي زي ودا أقلقلوت الكات الزارب نيركا لومي أقلقلوت أبزي ولو عد مزي خلقا مو تلوت بزعبا عبيتك حسب مس نفسها تودادر بتعبيت بأن النت حنب مفداي أبت بزح نقر يلن لعلو كل نقر سلام أب كلو كرنعت عالم كين مدباتي تكاتاتلا كمي ياللخن سلام كتلو انداتا تمنوخ ماليتيو لما عالتخ أمت إلى اللخو سنبتيو زتبارخن زتقدسن سنبت قبرلنا لما عالتون شاوعيتي ناي عابي سنبت شاوعيتي بتحنا لنا مالتيو نيكاديموس يالوم معلتي سلازي تصومنا ندا قربايو ندا تعامماي مالتيو اجي بزعبا ناي نيكاديموس قرب كنسمعينا انتايو نيكاديموسي انتاي زغبريو كنسمعينا مالتيو كابو خا زي فصامي أب أوغندا زتفتصمن أب كينيا زتفتصمن نجارات أب لعلي إيرتراويان أب أوغندا بأوغنداويان ني إيرتراويان أب كينيا خا إيرتراويان ني إيرتراويان زتفتصمي حادقاتات هالو بطعمي زحزني بخلتي وغن زحزني بقندو جن اتي أب لعلي إيرتراويان بإيرتراويان زفتتصم كا أزيو عجب كبحال زقبويو اتي بخالو زيغاتات إن رخبو حادقاتات أبلي علنا بسنكس ناي سدت زمت أغم كاب اوون أب سدت مسمت آناون أكايا دانا اندحر الروم زي كوينو نتو هاجر زلنا يو اندحر مسيلنا زي نخيد كويننا سنفنا خيهلونا سنفنا نخنفتش يقبعنا مالتيو قدلتات كيهلونا قدلتاتنا كنفتش يقبعنا مو قدلتاتنا استخاخيلنا معري مستم حبرة السبنا يتم زيقاتات كم أثم كينا خنكيد كاب حادقاتات زور دام نفسنا خاء كندحن يقبعنا مو كابانا زقودل نقرات انتهاليو خنفتشعنا مالتيو جن بقدام النت نايزا معالتي ناي عابي صوم حيزنا يزلنا قويتانا مدحانينا إيس كورستوس مئنتانا خبل زصومو صوم مئنتانا خبل زتسقلي زتقرفي زتسقلي زموتي أمبل سالساي معالتو خأبا حيلو زتنسئي مو مسؤو زتنسأنا كاو ندحرجن هيوت زرخبنا مالتي موت كابانا حاتيات كابانا زرحا قلون زتدمسسلون سلازخونه عبي صوميو سلازي نيقاديموس يبحالو معالتي اذا نيقاديموس انت ايو غيرو نيقاديموس ناو خنسمعينامو نسمعيناو زمحواتي بمجمرتا جن نزا يوتيوبي سبسكرايب كوم اون شير لايك كومنت እንዳገበርኩም ተባራቱዕን ዘለኹም سبسكرايب كا بقى تقبروا لي زلخم بلبي إذا مسجن مالتيو بلبي إذا مسجن يقني لي كيد الله شحنجلن بتصحلا نافكل تشح كتب صحوا بتحتنا إذا اللابو حدا خلتن دابل كإذا خيد مالتيو سلازي نافكل تشح كتبتصح كتصعرو بتحتنا يلابوكم دابلكو سقابتن ساي كلتشح كتب صحوا تسفاي قبر نزا فيدي قدسات كسمعوا اخم بدك انستيوخم بدك تبعتيوخم يلا منزا حفتنا خنقبر الله ويكا نزا دينا خنقبر الله كلتشح كنبصحلا إلكم كتصعروا مخانكم تسفاي قبر يا أباخاتكم مالتيو سلازي كل جزيان دا تقرارمنا تأنا زبلو نمت إريرام سلازخوني كم زي صعصع كبلوكم يبولون
كحلكم أي تتصبي تصبق أنت غيركم كحل كبلكم نقد كبلكم جيجا أنت غيركم أخابت جيجا خم متان كتقرموا كنقفكم كوقصكم إيه مالتي بزي زلفها مغنياتو كنعرى خم حبرتسب كنعبي كنعرى بزوت أنا يخين نتقف كابزوت أنا يو حماق اللي مدتات حيزنا نعدنا خين ملس انت زي تملسنا ون كي عابنا بأجرنا خمج أو كي نحقق أبتز تسددنا يون كم هزبي كنبر سلز جبأنا بقرم أجاباب كنبرن كنعبن نتي زلت أجاتات كنتك أمرلو إيه زلابهم عليتي خم سلز دلي خرمكم زدلي ندحر زي تقرم كوين كاتركم يقولون أنا أخمد كم تاتي خرم زخيل مالتي تصبقت اللي خم كأ يحجوس مالتي كم زي عد مالسي ندحر يحجوس بالكيا وايز ودي وايز عقالي تبلنا خمون نبل ندك أنا كم مالتي مو سلازي متقررام كهلونا خخيلا لو سأم كم زي زبلن نقاء تبلو لوان سلازلو سلازي أتصلوا وياهم تناتي مالتي سلازي ناقص كنام نايديك أديموس كنسمع أنت أيو زبلنا نيك أديموس مالتي نيك أديموس سماني انتاي زجبر إخي ناقص نسمعينا سبكتنا يبطات نباب نديخن ببحاسي بنيره لأدم زاغرو واستجنت لأدم زاغرو واستجنت ولا ولا فياتاوي هاريو بقصوت هاريو بقصوت لأدم زاغرو استفتخم نجزاوير بيتسب ندينا قدسان دنجل مريم مفكرتي كم يكنيخم أمين ادخل زخل قدس أملاخنا جزاوير سغابزا ساعات زيها سلامن بدحان نحليو نتزي حلف قالو نخص معنا سأقوس لزكللنا قابلو ميكساب زلالم سمو زخبرن استمسجن ليخون لومي كم فقاد جزاوير نزرار بلو أرستت مرتنا نيقوديموس أفتحت الزبديو لأنا كمن فلتو قدوس ياريد أو أبيسهم زركبا نفس وكف سنابتي دنا يقزار سنسيامي كم سحساكي رواني بزو مخنيات زدما أزع جايزنا يزل لنا سنبت نيقوديموس تباهيلي زوع مخنياتو ناي أبيسهم حامشاي سنبت دفر زيت مسبلنا بدحرو يشعدو شاي قبر هير إلنا نيرنا ينا حج دما مبلشاو عي بس إحنا سلزلنا إز مبلشاو عي نيقوديموس زبل مسكوع سيامي يزي ركب نايز مسكوع سيامي زي منج مسروتو دما يوهانس ونجل معراف سلستي قدوس ياريد مهليتاي كاب يوهانس ونجل معراف سلستي مبقسي ويدما مسرت مركز بمقباريو نزع لتسنبت زي نيقوديموس زبل مسكوع سيامي هيبوه ስለዚህ ከም ፍቃድ እግዚአብሔር ናይዚ ስያሜ መጽውዕ ስም መሰረት በመግባር ኣብ ዮሐንስ ወንጌል ዝተጠቕሰ ምዕራፍ 3 ዝተጠቕሰ መለኮታዊ ቃል ዝርዝራዊ ሓሳቡን ንምርዳእ ክንፍትን ኢና ዝምህርን ዝግስጽን ምስጢራት ዝገልጽን መንፈስ ቅዱስ ስለዝኾነ ኣብ ዘለናይ ስፍራ ነዚ ቃል እዚ እንሰምዕ መንፈስ ቅዱስ ኣብ ነፍሲ ወከፍና ሓዲሩ መዝገብ ልብና ክኸፍተልና
መለኮታዊ ቃል ዝድማ ኣብ መዝገብ ልብና ኣስሪጽና ንህይወትን ንበረኸትን ንድሕነትን ዘላለማዊ ህይወትን ክንጥቀመሉ ብጸግኡ ይደግፈና። ኒቆዲሞስ ኩላህና ከምንፈልጦ ናይ አይሁድ ህዝቢ ዘመሓድሩ 7 ኣባላት ዘለዎ ጉባኤ ረበናት ተባሂሉ ዝጽዋዕ ኣሎ። እዚ ጉባኤ ረበናት እዚ ድማ በኣና በኣፀዋውዓ ብቐጥታ ክንትርጉሞ ከለና ቅዱስ ሲኖዶስ ከም ማለት እዩ። ስለዚ ነዚ ኢና ኣብ ጸሎት ሃይማኖት ወነኣምን በኣሓቲ ቅድስት ቤተ ክርስቲያን እንተላኢሎ ኩሉ ጉባኤ ዘሐዋርያት እንብል። ስለዚ እዚ ማለት ነታ ሓንቲ ዝኾነት ሐዋርያት ሕጊ ብዝሰርዑላ ኣጽናፋዊት ብዝኾነት ኩላዊት ብዝኾነት ብሓንቲ ቅድስት ዝኾነት ሐዋርያዊት ቅድስት ቤተ ክርስቲያን ንኣምን ንብል። ስለዚ ነፍሲ ወከፍ ቤተ ክርስቲያን ክሳብ ምጽአተ ክርስቶስ ሐዋርያዊ ሰንሰለት ከይበተኸት እትቕጽል ቤተ ክርስቲያን ስለ ዝኾነት ነዚ ከዓ ብግብሪ እንፍጽሞ ጥራሕ ዘይኮናስ ህላዌና ኣብ ልዕሊ ሐዋርያዊት ቤተ ክርስቲያን ኣፍታ ሐዋርያዊት ቤተ ክርስቲያን ሰንሰለት ዝሓለወ ምእንቲ ክኸውን እግዚአብሔር ድማ ምእንቲ ክድግፈና ነቲ እንኣምኖ እንጽልዮ እቲ እንጽልዮ እንኣምኖ እቲ እንኣምኖ ከዓ እንጽልዮ ስለ ዝኾነ ኣብ ጸሎትና ዘወትር ብዘይምቁራጽ ነዚ ንደግሞ ኢና። ስለዚ እዞም ጉባኤ ረበናት ናይ አይሁድ ተባሂሎም ዝጽውዑ ከም ናይ ዘመንና ቋንቋ ንተርጉሞ እንተደኣ ተባሂሉ ንሳቶም ንናይ አይሁድ ሕጊ ዘኽብሩ ንአይሁዳዊ ማለት ኣብ ኦሪት ዝነበረ ሕጊ ዘኽብሩ ብዓብዪ ከዓ ንናይ አይሁዳውያን እምነት ከም ዝጸንዕን ከም ዝብርትዕን ከም ዝቕጽልን ዝገብር ስርዓት ዘለዎ እምነት ሕጊ ዘለዎ እምነት ከም ዝኸውን ዝገብሩ ዝነበሩ እዮም ነይሮም። ስለዚ በዚ ምክንያት ልክዕ ነዚ ተሰማሚዑ ዝመጽ ኣብ ሓዲስ ኪዳን ቅዱስ ሲኖዶስ ዝብል ኣገላልጻ እዩ። ስለዚ እዚ ናይ አይሁድ ሸንጎ ወይ ድማ ናይ አይሁድ እምነትን ሕግን ባህልን ከይፈርስን ከይጠፍእን ዝሕሉን ከምኡ ድማ ከም ዝሕልዎ ዝገብር ኣካል ብጥቕልሉ እዚ ጉባኤ ረበናት ተባሂሉ ዝጽዋዕ እዩ። ስለዚ ብኻልእ ኣባህላ እዚ ጉባኤ ረበናት እዚ ኣብ ናይ ገዛ ርእሱ ኣባል ዝነበርዎ ክኸውን እንከሎ በዚ ምክንያት ካብዞም ኣባላት እዚኣቶም እቲ ሓደ ድማ ኣብ ዮሃንስ ወንጌል ምዕራፍ 3 ስሙ ዝተጠቕሰ ቅዱስ ያሬድ ማህሌታይ መበል ሻውዒቲ ሰንበት ብናቱ ስያሜ ከም ትጽዋዕ ዝገበራ እዚ ኒቆዲሞስ ዝተባህለ ሊቅ። ስለዚ ኒቆዲሞስ ፈሪሳዊ ክኸውን ከሎ ኣብ ብሉይ ኪዳን ድማ ፈሪሳውያን ማለት ኣብ ዘመኑ ዝነበሩ ናይ ሃይማኖት መራሕቲ ማለት እዩ። ናይ ሃይማኖት ሕቶ ክለዓል እንከሎ ዝምልሱ ሕጊ ዝሕግጉ ንሃይማኖት ዝኣልዩን ዝመርሑን ዝነበሩ ፈሪሳውያን ዝብል መጸውዒ ይወሃቦም። እዚ ኣብ ቅዱሳት መጽሓፍቲ ብዝርዝር ተገሊጹ ይርከብ። ነዚ ጎይታ ንሕና ብጥቕልሉ ሕጊ ኣፍረስቲ ፈሪሳውያን እንብሎ እቶም ሕጊ ከኽብሩ ዝግብኦም ሕጊ ስለ ዘፍረሱ ሕጊ ስለ ዝተቃወሙ ትንቢት ክፍጸም ዝግብኦ ንትንቢት ስለ ዝተቃወሙ ናይ ክርስቶስ ምምጻእ ዘመኑ ክርስቶስ ከም ዝመጽእ ንህዝቢ ይምህሩ ሚስጥራት ይትርጉሙ ትንቢት ይትርጉሙ ከም ዘይነበሩ ናይ ክርስቶስ ምምጻእ ምስ ኣኸለክን ነዚ ተቃዊሞም አንጻር ትንቢት አንጻር ሕጊ ኦሪት አንጻር ሱባኤ ናይ ኦሪት ጠጠው ስለ ዝበሉ በዚ ምክንያት እዚ ኣብ ሓዲስ ኪዳን ሕጊ ኣፍረስቲ ፈሪሳውያን ዝብል መጸውዒ ስያሜ ተዋሂቡ እዩ። ስለዚ ካብዚኣቶም ቁጽሪ ዝነበረ ሓደ ኒቆዲሞስ እዩ። ስለዚ ኒቆዲሞስ ካብዞም ሕጊ ብምፍጻም ብጥበብ ኢና ማለት ንድሕን ኢሎም ዝኣምኑ ዝነበሩ ወገን ሓደ እዩ ነይሩ። ብፍልጠት ብጥበብ ዝወዳደረና ሓደ እኳ የለን ዝብል እምነት ዝነበሮም ኣብ እስራኤል ተሓተቲ ተሓልቕቲ ንቤተ ናፍሸ ጊዜ ዝነበረት ንቤተ እስራኤል ጥራሕ ዘይኮነስ ንቤተ እስራኤል ነታ ቤተ መቅደስ ጥራሕ ዘይኮነስ ንቤተ እስራኤል ከይተረፈ ብጥበቦምን ብፍልጠቶምን ናይ ምምሕዳር ብቕዓትን ዓቕምን ከም ዝነበሮም ዝእመነሎም ዝነበሩ እዮም ነይሮም። ስለዚ እዚኣቶም እዮም ፈሪሳውያን እንብሎም ማለት። ስለዚ ብተወሳኺ እውን ናይ አይሁድ ሓለቃን ኣብ ናይ አይሁድ ድማ ጉባኤ ላዕለዋይ ስልጣን ዝነበሩ ስለ ዝነበረ ላዕለዋይ ስልጣን ዝነበሩ ጥራሕ ዘይኮነስ ብጸጋውን ሃብታም ዝነበረ ኒቆዲሞስ እዩ። ነዚ ወንጌላዊ ማርቆስ ወንጌሉ ዮሐንስ ክጅምር እንከሎ ምዕራፍ 3 ወሃሎ አሃዱ ብእሲ ዘስሙ ኒቆዲሞስ ክብል ዝጽውዕ መልአኮም ለአይሁድ ይብል ናይ አይሁድ ሓለቃ ዝኾነ ሽሙ ኒቆዲሞስ ዝተባህለ ሰብ
ድማ ነበረ እናበለስ መልአኩም ለአይሁድ ሓለቆም ዝነበረ ክብል ብዝርዝራዊ መግለፂ ብዛዕባ ገሊጽልና ዝርከብ። ስለዚ ኒቆዲሞስ ናይ ሕጊ ፈላጥ ነይሩ። ኒቆዲሞስ ላዕለዋይ ስልጣን ዝነበሮ ይነይሩ ኣብ ቤተ እስራኤል። ኒቆዲሞስ ብጸጋውን ሃብታም ዝነበረ ሰብ ነይሩ። ስለዚ ኒቆዲሞስ ብኩሉ ነገር ዝጎደሎ ሰብ ኣይነበረን። ካብ ሃብቲ ዝጎደሎ ይነበረን፣ ካብ ፍልጠት ዝጎደሎ ይነበረን፣ ካብ ስልጣን እውን ዝጎደሎ ካብ ዘይነበረ ካብ ቤተ አይሁድ ዝነበረ ነይሩ። ስለዚ ኒቆዲሞስ ኣቀዲሞም ናብ ኢየሩሳሌም ማለት በዓለ ፋሲካ ናይ ፋሲካ በዓል ናይ ጎይታ ኣብ ናይ ፋሲካ በዓል ኣብ ዝኽበረሉ ናይ ጎይታ ተኣምራት ሪኦም ካብ ዝኣመኑ ካብ ፈሪሳውያን ወገን ሓደ ዝነበረ ነይሩ። ዮሐንስ ወንጌል ምዕራፍ 2 ቁጥር 23 ብዛዕባ እዚ ንጹር ኣቐሚጠልና እዩ ማለት እዩ። ስለዝኾነ ድማ ኒቆዲሞስ ብዛዕባ እምነቱ ኣጸቢቑ ንምፍላጥ ለይቲ ናብ ጎይታ እናመፀ ካብ ዝመሃሩ ዝነበሩ እቲ ሓደ መን እዩ? ኒቆዲሞስ እዩ። ስለዚ ብዛዕባኦም ብንጹር እንተዳተልና መብዛሕትኦም ኣቐዲሞም ዝነበሩ ምሁራት ኒቆዲሞስ ናይ ነገረ መለኮት ምሁር፣ ናይ ለይቲ ወይ ድማ ናይ ኤክስቴንሽን ተምሃራይ ናይ ጎይታ ኢሎም ብዙሕ ግዜ ኣብ ዝተፈላለየ ዘመን ዝነበሩ ሊቃውንቲ ቤተ ክርስቲያን ብዝርዝር ብኣድንቆት ካብ ዝገልጽዎ ኣቦ እቲ ሓደ ኒቆዲሞስ እዩ። ስለዚ ኒቆዲሞስ እዞም ኩሎም ዘማልአ ሰብ እኳ እንተነበረ ነገር ግን ንሰብ ብመሰረቱ ሃይማኖታዊ ፍልጠት፣ ሃብቲ፣ ላዕለዋይ ምዃን ኣብ ዝለዓለ ናይ ስልጣን ደረጃ ምቕማጥ፣ ናይ ናብራ ምትእምማን ንወዲ ሰብ ክህብዎ ከም ዘይክእሉ ኣብነት እዩ። ንሰብ ናይ ሃይማኖት ፍልጠት ምህላው ጥራሕ ዘይኮነሲ ሃይማኖታዊ ምዃን እዩ ልዕሊ ኩሉ ዕግበት ዘውህቦ። ስለዚ ኒቆዲሞስ ዝኩሉ ነይርዎ እዩ። ሃይማኖት ፍልጠት ነይርዎ እዩ፣ ሃብቲ ነይርዎ እዩ፣ ላዕለዋይ ስልጣን ላዕለዋይ ምዃን ነይርዎ እዩ። ናይ ናብራ ዝኩሉ ግን ናይ ናብራ ምትእምማን ከምፃሉ ይከኣለን። ንውሽጡ ሰላም ንልቡ ዕግበት ክህቦ ይከኣለን። እዚ ስለዘይከኣሉ ድማ በዚ ምክንያት እዚ ክህቦ ዘይከኣለ ሰብ ከም ዝነበረ ካብዚ ቃል እዚ ክርዳእ ይከኣለና እዩ። ሰብ ናይ ልቡ ሕቶ ወይ ድማ ማለትስ ናይ ውሽጡ ሕቶ ወይ ድማ ዘይምዕጋብ ሒዙ ንርእሱ ብፍጹም ንሕና ብሂወትና ከነታልሎ ዘይንኽእል እዚ ነገር እዚ ናይ ልብና ሕቶ ኣታሊልና ክንደቅሶ ይንኽእል ኢና፣ ናይ ውሽጥና ዘይምዕጋብ ኣታሊልና ክንደቅሶ ይንኽእል ኢና። ስለዚ ኩሉ ሰብ ማዕፁ ዓፂው ኣብ ዘዕረፈሉ ሰዓት እኳ ከይተረፈ ንሱ ግን ማለት ኩሉ ዓፂው ዘዕረፈሉ ግዜ ንሱ ግን ብለይቲ ናብ ጎይታናን መድሃኒናን ኢየሱስ ክርስቶስ እናኸደ ነቲ ውሽጡ ካብ ሃብቲ ዘይረኸቡ ዕግበት፣ ካብ ስልጣን ዘይረኸቡ ዕግበት፣ ካብ መሪሕነት ዘይረኸቡ ዕግበት፣ ካብ ፍልጠት ዘይረኸቡ ዕግበት ናይዚ ሕቱ እዚ ውሽጡ ዝነበረ ሕቶ መልሲ ምእንቲ ክረክብ ሰብ ክድቅስ እንከሎ ንሱ ግን ብለይቲ ናብቲ ጎይታ ዝሓድረሉ ዝቦታ እናኸደ ሕቱ ናብ ጎይታ ይቕርብ ነበረ። ስለዚ ኩሉ ነገር ዘለዎም ዝመስሉ ይኹን እምበር ናይ ናብራ ርግፅነት ዝሰኣኑ ኣዝዮም ብዙሓት እዮም። ልክዕ ከም ኒቆዲሞስ ብለይቲ እዚኣቶም ድማ ብለይቲ እኳ ድቃስል ብለይቲ ኣንጊዮም ብለይቲ ንድቃስ እኳ ድቃስ ዝድቅሱሉ ኣእምሮ ስለዘይብሎም ብለይቲ ናብ ጎይትኦም ይኸዱ። እንተኾነ ግን እቲ ዝዓበየ ሽግር እንታይ ትልኩም ንሕና ኩላና ዘይምዕጋብ ኣለና ከም ኒቆዲሞስ። እቲ ሽግር ግን ኒቆዲሞስ ዝመረፆ ምርጫ ግን ኣብ ህይወትና ክንመርፅ ኣይከኣልናን። ምክንያቱ እዞም ከምዚኦም ዝኣመሰሉ ሰባይት ዋላ እኳ ብለይቲ እንተነቑሑ ግን ጉዕዞኦም ዝገብሩ ናብ ኢየሱስ ክርስቶስ ገጾም ኣይኮኑን፣ ወይ ናብ ቤተ ክርስቲያን ገጾም ኣይኮኑን፣ ወይ ናብ እግዚኣብሔር ገጾም ኣይኮኑን። ስለዚ ኩልና ናይ ዘይምዕጋብ ሕቶ ኣለና። ግን እቲ መልሲ ካብ መን ከም ዝርከብ ነቲ መገዲ ብዝግባእ ክንፈልጦ እንተዘይክኢልና ግን ብዙሕ ግዜ ብህይወትና ዓብ ውድቀት የጋጥመና። ስለዚ በዚ ምክንያት ገሊኦም ንናይ ውሽጦም ዘይምዕጋብ ካብ ናይ ስኽራን ኣምላኽ ክደልዩ እቲ መልሲ ክረኽቦ ይደልዩ። ገሊኦም ካብ ናይ ዝሙት ኣምላኽ ክረኽቦ ይደልዩ። ገሊኦም ድማ ካብ ናይ ገንዘብ ኣምላኽ ክረኽቦ ይደልዩ። ገሊኦቶም ድማ ካብ ናይ ዓመፅን ቅትለትን ኣምላኽ ክደልይዎ ይደልዩ። ገሊኦም ብዙሓት ድማ ካብ ናይ ደርፊ፣ ካብ ናይ ሳዕስዒት፣ ካብ ናይ ዕብዳንን ጽላልን መልሲ ኣብኡ ዘሎ መሲልዎም ካብኡ ክረኽቦ ይደልዩ፣ ካብኡ ክረኽቦውን ይፍትኑ። ነገር ግን ዞም መንገድታት እዚኣቶም መሊሶም ሕቶን ዘይምርጋእን ዝፈጥሩ እምበር ንናይ ውሽጥና ሕቶ መልሲ እንረኽበሎም ወይ ድማ ዕግበት ዘውህቡ ኣይኮኑን። ልዕሊ ኩሉ ናይዚ ኩሉ ኣብነትና መን ይተልኩም? ኒቆዲሞስ እዩ። ኒቆዲሞስ ካብ ሃብቲ ክረክቦ ዘይከኣል ዕግበት፣ ካብ ፍልጠት ክረኽቦ ዘይከኣል ዕግበት፣ ካብ ስልጣን ክረኽቦ ዘይከኣል ዕግበት፣ ካብ ጸጋ ክረኽቦ ዘይከኣል ዕግበት፣ ካብ ክብሪ ክረኽቦ ዘይከኣል ዕግበት፣ ካብ መን ክረኽቦ ከም ዝኽእል ብትኽክል ዝፈለጠ ሓቀኛ ፈላጥ ሰብ እዩ ነይሩ። ስለዚ ከም ኒቆዲሞስ ዓይነት ሰባት ግን ልዕሊ ኩሉ እንታይ ትልኩም መልሶም ካብቲ ህይወት ዝህብ
ንልቢ ዝዕግብ ዕረፍቲ ዝህብ ኣምላኽ ከም ዝረኽቡ ፈሊጦም ብለይቲ ናብ ጎይታ ገጾም የማዕዱ። ስለዚ ኒቆዲሞስ ናይ ህይወት ምዕራፍ መገዳ ብየን ከም ዝኾነ ብትክክል ስለዝተረድአ ንሕቱኡ መልሲ ንምርካብ ብለይቲ ናብ ክርስቶስ ስለዝገስገሰ ብትክክል ናይ ልቡ ምዕራፍ ረኺብ እዩ። ስለዚ ኒቆዲሞስ ብቐትሪ ምስ ክርስቶስ ምርኻብ ስለዝፈርሐ ጸልማት ተጎልቢቡ ናብ ክርስቶስ ክኸይድ ዝተገደደ እዩ ነይሩ። ንምንታይ መስለኩም ኒቆዲሞስ ንምንታይ ኢለይቱ መሪፅዎ ዝብሉ እቶም ዝተወሰኑ ኣቐዲምና ክንጠቅስ ብዙሕ መለክዕ እኳ ተኾነ ንቅድም ግን እቶም ዝተወሰኑ ክንጠቅስ ኢና። እቲ ናይ መጀመርያ እቶም ኣብ ሽዑ ግዜ ዝነበሩ እቶም ህዝቢ ንክርስቶስ ገና ከም ነቢይ እኳ ከም ነቢይ ኣስዑልኑ ከም ኣምላኽ ኣይኮነን። ንሱ ከም ቀዳማዊ ቃል ኣብ ማእከላዊ ዘመን ደቂ ሰባት ከድሕን ካብ ድንግል ማርያም ካብ ስጋ ካብ ነፍሳ ነፍስ ወሲዱ ፍጹም ሰብ ከም ዝኾነ ገይሮም ይቆጽርዎ። እዚ ዘይኮነሲ ከም ሓደ ነቢይ ናይ እስራኤል ገይሮም እኳ ተቐቢሎሞ ዘይነበሩሉ ግዜ ነይሩ። ነዚ ጎይታ እንደቀ መዛሙርቱ ሰባት ንወዲ ሰብ መን ይብልዎ ምስ በልዎ ኢሉ ምስ ሓተቶም ኣብ ማቴዎስ 16 ዝመለሰሎም ነበሩ። ገሊኣቶም ኤልያስ ይብልኻ፣ ገሊኣቶም ዮሃንስ ይብልኻ ይኸውን ዶ እዩ ነይሩ ሕቶም። ኤልያስ ዶ ይኸውን፣ ኢያሱ ዶ ይኸውን፣ ሙሴ ዶ ይኸውን። ገና እኳ ከም ነቢይ ዘይተቐበል ንክርስቶስ ከም ነቢይ እኳ ንምቕባል ብቕዓት ዓቕም ዘይረኸብሉ ግዜ ስለ ዝነበረ በዚ ምክንያት ብድፍረት ናብ ክርስቶስ ክመፅእ ድፍረት ኣይረኸበን። እቲ ናይ ካልኣይ ድማ ማለት ብዝበለፀ ንሱ መምሃራን ናይ ሃይማኖት ማለት ንሱ ካብቶም ናይ መምሃራን ናይ ሃይማኖት ተጣበቕቲ ዝነበሩ ንክርስቶስ ንሳቶም ካብ ብፍሉይ እቶም ናይ ፈሪሳውያን ብፍሉይ ንክርስቶስ ይቃወሞ ስለዝነበሩ ንሱ ድማ ከም መምህር መጠን ነዚ ጥሒሱ ብቐትሪ ናብ ጎይታ ክመፅእ ዕንቅፋት ኮይንዎ ስለዝነበረ ነዞም ክልተ ከም ዕንቅፋት ኮይኖሞ ዝነበሩ ደረቱ ነፊሑ ናብ ክርስቶስ ቀሪቡ ከም ደቀ መዛሙርቱን ከምቶም 5 ዕዳጋ ዝእከቡ ዝነበሩን ተኣኪቡ ንኸይመሃር እዞም ክልተ መሰረታዊ ነገራት እዚኣቶም ብመጀመርያ ዕንቅፋት ኮይኖሞ ነይሮም። እዚኣቶም ዕንቅፋት ስለዝኾኑ ድማ ሰብ ምስ ደቀሰ ጽሙዕ ኣብ ዝኾነሉ ግዜ ንጸልማት ተጎልቢቡ ናብቲ ክርስቶስ ዝነበሩሉ ቦታ ኸይዱ ይመሃር ነበረ። ሓደ ግዜ ብርግጽ ክንርኢ ከለና ዝበፅሓናዮ ደረጃ ኣብ ህይወት ንጽድቂ ከቢድ ዕንቅፋት ወይ ድማ ዕንቅፋት ዝኾነሉ ግዜ ኣሎ። ከቢድ ዝኾነና ግዜ ኣሎ። ሎሚ ክንሪኦም ከለና ግን ናይ ኩላትና ፀገም እውን ብትክክል ተሪእናዮ እዚ እዩ። ምክንያቱ ኩላኩናኹም እንፈልጦ ሎሚ እንውዕሎም ሰባት ኣብ ሃይማኖት ጽኑዓት ንኸይንኸውን ብዙሕ ዕንቅፋት ኮይኖም እዮም። ምስ ሃይማኖት ዝቃወሙ እንውዕልን ምስ ሃይማኖት ዝቃወሙ ምሕዝነት ስለዝፈጠርና ሃይማኖታውያን ምዃን እኳ ተሸጊርና ኣለና። ጸረ ክርስቶስ ብምብዝሖም ብግብሪ ድማ ንክርስቶስ ምምሳል ተጸጊምና ብህልውና ማለት እዚ ነብር ምህላውና ብህልውና ብግብርና ጸረ ክርስቶስ ረይ ብግብርና ጸረ ክርስቶስ ኮይና ተረኺብናሉ ዘለና ግዜ። ምክንያቱ ንውዕሎም ሰባት ኩሎም ጸረ ክርስቶስ እዮም። ብዛዕባ ክርስቶስ ኩሉ ጽቡቕ ዘይዛረቡ እዮም። ኣጽራር ቤተ ክርስቲያን ዝበዝሕሉ ዘመን እውን ሎሚ እውን በዞም ከምዚኦም ዝኣመሰሉ ንቤተ ክርስቲያን ብዛዕባ ቤተ ክርስቲያን ክፉእ ወረ ዝዛረቡ ብዛዕባ ቤተ ክርስቲያን ሕማቕ ጥራሕ ዘልዕሉ በዚኦም እውን ተኸቢብና ስለዘለና በዚ ምክንያት እዚ ንሕና ብዛዕባ ቤተ ክርስቲያን ጽቡቕ ክንዛረብ ኣይተኻእለና። ኒቆዲሞስ እውን ብመሰረቱ ንሕና ብትክክል ኒቆዲሞሳውያን ክንከውን ኣይከኣልናን። ምክንያቱ ኒቆዲሞስ ብቀትሪ ተሰኒፉ ብለይቲ ግን በርቲዑ፣ ንሕና ግን ብቀትሪ ተሰኒፍና ብለይቲ እውን ተሰኒፍና። ካብ ክልቲኡ ብፍሉይ ንእግዚአብሔር ንህቦ ግዜ ንናይ ውሽጥና ሰላም ዕግበት ንምርካብ ንህቦ ግዜ ንናይ ዘለኣለማዊ ህይወት ንህቦ ግዜ ክህልወና ኣይከኣለን። ቀትሪ ምስ እግዚኣብሔር የለና፣ ለይቲ ምስ እግዚኣብሔር የለና። ስለዚ ብለይቲ ልዕሊ ኩሉ ዶ ብለይቲ ምንቃሕ ዘለዎ ዋጋ ክሳዕ ክንደይ ዓብ ከም ዝኾነ ብትክክል ንሪእና። ሊቃውንቲ ቤተክርስቲያን ክተልዉ ከሉ ለይቲ ናይ ቅዱሳን መላእክት፣ ምክንያቱ ከም መላእክት ምንቃሕ ልክዕ መልኣካዊ ህይወት ዝብል ደረጃ ሰብ ምስ በፅሐ ብፍሉይ ለይቲ ነቂሑ ንእግዚአብሔር ከገልግል ብጸሎት ክትግህ ብምስጋና ክተግህ ከም ዝግል ይገልጹ እዮም። ስለዚ ለይቲ ሓቀኛ ህይወት፣ ሓቀኛ ኣምልኾ፣ ሓቀኛ ፍልጠት፣ ሓቀኛ ናይ ናብራ ዋጋ ከየከፈልካ ዶ እዩ። እቲ ሓቀኛ
ናይናብራ ዋጋ ከይከፈልካ ንትሐቀኛ ማለት ከይከፈልካ ፍጹም ዝኾነ ህይወት ፍጹም ዝኾነ ክብሪ ክርከብ ኣይከኣልን። ስለዚ ሓቀኛ ህይወት ዘሎ ብለይቲ እዩ። ሓቀኛ ኣምልኾ ዘሎ ሓቀኛ ፍልጠት ዘሎ ብለይቲ እዩ። ሰብ ዋጋ ክኸፍል ምስ ጀመረ ብድሕሪኡ ነቲ ሓቀኛ ህይወት ነቲ ሓቀኛ ኣምልኾ ነቲ ሓቀኛ ፍልጠት ከምቲ ክነብረሉ ዝግባእ ከምቲ ክኾኑ ዝግባእ ክረኽቦም ዓቕም ብቕዓትን ይረክብ። ስለዚ እኳ እንተዘይኮነ እቲ ዝመፅእ ሓደጋ ጽጋብ ዘምፅኦ ነገር ክሳብ ዝኾነ ግን ጽጋብ ኤርትራውያን መንእስያት ኢልና ክንጠቕሶ ኢና። ኣብ ዝሓለፈ ሰሙናት ኣብ ሓደ ዜና ዝሰማዕናዮ እኩባት ኡጋንዳውያን ብጉሩብ ኮይኖም ኣብ ልዕሊ ኤርትራውያን መንእስያትን ዓበይትን ከቢድ ማህሰይቲ ኣውሪዶም ነይሮም ዝብል ዜና ሰሚዕና ነርና። እስኪ ነቲ ዜና ብሓደ ንስማዕ እዩ። ሰላም፣ እዚ ሎመዓልቲ ሒዘኩም መፅእ ዘለኹ መደብ ኣብዚ ሰሙን እዚ ኣብ ዩጋንዳ ኣብ ልዕሊ ኤርትራውያን ዝተፈፀመ ዝሕዝን መጥቃዕቲ እዩ። ብቁፅሪ ልዕሊ 13 ዝኾኑ ዕስለ ወይ ከዓ ጉጅለ ዩጋንዳውያን መንእሰያት ብዕለት 29 ወርሒ 3 2025 ኣብ ሰሙን እዚ ማለት እዩ ካብ ሰዓት 9 ክሳብ ሰዓት 9 ፈረቓን ናይ ምሸት ኣብ ከባቢ ካምፓላ ኢንተርናሽናል ዩኒቨርሲቲ መንበሪ ናይ ተምሃሮ ወይ ከዓ ኪያዩ ተባሂሉ ዝፅዋዕ ማለት እዩ ብሕፅረ ደቓን ህዝቢ ኣብ ዝነብሩሉ ከባቢ ኣብ ልዕሊ 10 ዝኾኑ ኤርትራውያን ከቢድ ማህሰይቲ ኣውሪዶም ኣሎ። ሕጂ መጀመርያ ክልተ ኤርትራውያን ደቂ ኣንስትዮ መንእሰያት ንገዘን እንዳኣተዋ ከለዋ ሓደጋ ኣውሪዶም ብለን ሕጂ ስም ናይተን መጥቃዕቲ ዝወረደልን ዓቂምናያን ኣለና። ነቲ ሓንቲ ሓብትና ኣብ ክሳዳ ርእሳ ብከቢድ ሓደጋ ብምውራድ ኣብ ኢዳ ዝነበረ ቦርሳን ሞባይልን ኩሉ ዝነበረን ወሲዶም ኣለው። ነቲ ሓንቲ ከዓ ኣብ ኣፍንጫ ብከቢድ ምምህራም ኣብ ኢዳ ዝነበረ ሞባይል ናታውን ወሲዶም ላ። ኣቐዲመ ከም ዝበልክዎ እዚ ከም ኣርእስቲ ክንዘራረበሉ ደስ ዘየብልን ዘሕፍር ዜና እኳ እንተኾነ ስቂልና ካብ እናሓልፎ ዝፀበቐት ጽባሕ ምእንትን ክንርኢ ሎሚ ክንተኣራረመሉን ክንመዓዓደሉን ተባሂሉ ዝቐረበ እዩ። ኩሉ ሰብ ድማ እንታይ ገደሸኒ ከይበለ ሓዉ ሓፍቱ ክምዕድ ክግስጽ ይግባእ። ከመይ ኣብ ዝሃለና ንሃሉ ዜጋታት ናይቲ ዘለናዮ ሃገር ኮይንና ወረቐት ንሓዝ ካብ ሃገርና ወፂና ንነብር ክሳብ ዝሃለና ስደተኛታት ምዃንና ይተርፈናን እዩ። ከም ስደተኛታት ከዓ ብጽቡቕ ጠባይ ንነብር እንተዘይሃሊና እታ ዓቂባትና ዘላ ሃገር ውፁእ ክትብለና ዝኽልክላ ምኽንያት የለን። እዚ ኣብ ዝሓለፈ መዓልታት ኣብ ሃገረ ኬንያ ዘጋጠመ ፍጻሜ እምበኣር ካብቲ ቀንዲ ዓገብ ክበሃልን ከይሰዓረረን ከሎ መግቲኢ ክግበረሉ ዘለዎ ጉዳይ እዩ። ኣብ ኩዕሶ ዝጀመረ ባእሲ ክንዲ ኣብኡ ዝውዳእ ናብ ዓደይ ዓድኻ ሰጊሩ እኩባት ኤርትራውያን መንእሰያት ንሓደ ሓዎም ክሳብ ሆስፒታል ዝድቅስ ገይሮም ኣለው። እዚ ኣብ ሞንጎ ክልተ ዝተፈላለዩ ዜጋታት ዘጋጠመ ባእሲ ይኮነን። ኣብ ሞንጎ ክልተ ኣሕዋት ዝተፈጥረ ባእሲ እዩ። ኣብ ሞንጎ ክልተ ኣሕዋት ዝተፈጥረ ባእሲ ጥራሕ እውን ኣይንብሎን። ኣብ ሞንጎ ዕስለ ሰባት ንሓደ ሓዎም። ክቡራ ሰማዕቲ፣ እዚ ብሓቂ ንኽትሰምዖ ዘደንፁ ፍጻሜ እዩ። ንኽትልወጥ ንኽትዓቢ ኢልካ ተሰዲድካ ዕላማ ከም ዘይብሉ ሰብ ሕማቕ ታሪክ ክትጽሕፍ ኣዝዩ ዝሕዝን ነገር እዩ። ኩሉ ሰብ ካብ ሃገሩ ክስደድ እንከሎ ምኽንያት ኣለዎ። ገሊኡ ብድሌቱ ገሊኡ ድማ ብዘይድሌቱ። ናብቲ ተሰዲድካ ተኣትዎ ሃገር ከዓ ጋሻ መጻእተኛ እምበር ወዲ ዓዲ ክትከውን ኣይትኽእልን። ኬንያ ከዓ ከም ካልኦት ሃገራት ማዕጾኣ ከፊታ ስደተኛታት ትቕበል ሃገር እያ። ክዓቢ ንዝደልውን ዓብዪ ባይታ ትፈጥር ሃገር እያ። እሞ ኣብ ከምዚ ዝበለ ሃገር መጺኻ ንኽብርቶም ዘይፈልጡኻ ግን ከም ሰብ ተቐቢሎምኻ ዘለዉ ሕብረተሰብ ክትብል እውን ሕማቕ ኣመልካዶ ኣይትገድፍን? ናይ ኬንያውያን ደስ ዝብለካ ባህሪ ኣዝዮም ጥዑማት ዘይጓድኡ ንሰብ ድማ ከም ሰብ ዝቕበሉን ዘኽብሩን ካበይ መጺኻ ዘይብሉ ኣዝዮም ህዱኣት ሰባት እዮም።
دارجا زوزحنا جن كابهم كن مهارن بتأبايهم كن كنن زي كنا بتأبيت توتيرنا بنعغتنا نريوم إذا جن أي جدن حدرخا صل انت لكا حرقان ويكال شجرات انت لكا أبحوخا أي توصايو تأجستي عطري ببأسي زفتح نجر يلن تزارب حسب عبيد ما أزي كم زي عين السراح نعخات راح زي كنا نحبر تسب ملو زات أمتن زحفرنيو تمالي ساوا الكاتم مخن نيركا لومي ساوا أبزي ولو عد مزي خلقا تمالي زي ودا أقلقلوت الكات الزارب نيركا لومي أقلقلوت أبزي ولو عد مزي خلقا مو تلوت بزعبا أبيتك حسب مس نفسها تودادر بتعبيت بأننت حنا بمفداي أبت بزح نجر يلن لعلو كل نجر دما أب لعل بزايكا فغرري كند زخونه يكون حوخايو بسلي تملالس انتقين كاجن اتا أب بزايكا زوردت بتري أباخاون كم تورد ذكر أتانوس ولدو أستوعل إذا لومي تنبرو النبابرا صباح فريق خون مو صباح زحشك خون لومي بفغر النبر كورات ولدن عبيتن مرحت هايمانوتن كم زي عينت ترئيو دارجا لومي أب كلو إرتراوي زغمت اللو كبابيتات لمود إنا خوني متزالو أب إسرائيل زقات أمه ناي كاربا تذكرويو أب زي كنردو زلنا نجر دكنا ناتنا مثل حزيوميم زعبيو لألا خالق زيمبار لومي ندكنا بفغر كنبرو مسبت أيوم تخبابيروم كنبرو ناتنا ترا عبيو أتي كدام أول الدناني رونبلو فغري تاريخ طرح كوينو كيترف لومي فغر نسبخ بفغري نزارب فغر خا مسنفت ومن مزفكرنا نسبات راح زي كونه ولا مسلاتنا كنفغري كريستوس زمهرنا سلازي ناي فغر سبات كنكون لومي كابتسلين رحاب ملالينا كيكونون باسي نحدق أمود أتا أزي مدب كنمهارلون كنمعادلون نبر كنوغاغسلو تبهايلو استدالو يكونن أتي نسمعتو نبركت زخون ككم زد اليوم كهنت زخل سناي زربادات زارو بنبر زي كبا زرباس كاب أفكم أيوزا ملكتي باولوس نابسب إفيسون معرف 4 فودي إسران تجعتن أملاخ سلامون مستوعلوني هابنا نستجنو نفسي عرفتك خون ناب كله أبتحو سلو كله ناقر إكزيابيري كبري مسكن كبرنا أملاخ سلام آمين ناي بحقي مدركانان كمسجنكم دل مالتي بأقرار باخم بتعمي أزيو دس باللزب بزح تمرتتات قبل بخازاتو ولا حنت زقحاف كنت أب زخنا قال كمان يبلون مو بتعمي خمسجن دلي تحسب ملئت بملئت سلز السما معه إيه أبزي قريبة يا زلخو ناتي توسخ كله خنوحت فيديومبر ترجم بحال يبلون كابزي أزيو لبنا نزلوا أزيو بقى أتي كنت أجن كدربن زي جبؤ ملأختي يوم حليفو زلوا بذا channel مدركانان مالتيو بتعمي دس زبليو أمه أحواتي اتناي سدت عدنا سلا زي تقمتنا أيو إذا كل الشجر اتناي بعل أوغندا مالتيو أما نحنا خنجبرو نخيلك أب أوان مئتها أما نحنا خنجبرو نخيلك أب إذانا 10 جرام زخون تنتقلت إلو أبزيتنا 5 جرام زخون تنتقلت إلو أبزيتنا خمو ولا ورق يخنا يخن ورق ون كم زلكنا لخن نسوتات تسعين كن أما بقولاتو زدلي هزبي تنبرلو أكايدانان
كل أكادنا جزين جدبن كنجبرو لزجبأنا تشلما تابي أخات شلما ولا تي نايك أرشيخون نمنتها بتأمتي إتهم حزبنا أتو إتهم حزب خميلهم يمزخود زلو إتي كبابن إتي حزبن ناي جدن كنستو على لزجبأنا نحنا إيرتراويان جن كوم إيكونا إزيد أغلالا أي وصدنا ينا لنا ما متفقنا يخونا له مدقدقنا يخون يخيلالو أب عددك أنزان أب عددا سعبينا يموتن يبصحنا اللمو إزي نحنا خنطنققل زقبأنا إن أبتي نحن حد كام متفق أب كني عز تفتسم خا حد نحنا أب عدنا خنبر زي كألنا أب عدقوانا إحوات دا أخن كون كنكئل لنا كنت تحقق دا لنا أجوخ دا أخن بها حال كنكئل لنا بر بعدنا وراجان نزابطن هيوت حواتنا نحل فنزلنا إزي ملكت ناي ودكتنا كالي أيكونن سلازي تاناي مدركانا ملأختي إذا عبيه سلازخونت نحنا كم هزبي كم حبرة السب لبونا نخن عبي يقبأنا خبل يزدلي لبونا هابنا إذا ملأخت سمعنا ككاب زلنا يترايب أوغاندا أب كنيا زلو زي كوني أب إيطوبيا لخمو أب ليبيا لخمو جبس لخمو أب سودان لخمو أب أوروبا لخمو أب زين ناي مدري عرب لخمو أب بعل أمريكا تاتلخم أب كله أب مأكل إيرتراون تلي خمو كان عريو زقبأنا بحري خن وحفظ زقبأنا بحري كنت تحقق دا الزلنا نمبر أب عد سدتنا حد دم كنفاسس حد نحونا قسلي كنور دلو أي جبأنيو اتهم قوانوت نحنا متينا يمزلنا بسنكي وزالا كايدانا زوردنا زل حدقا بسنكي وزالا كايدانا أب عينة أمتنا أراويت نأتو زلنا نسي أخلنا حد كام مكتتال كنقطب يجبأنا حد كنفاقر حد كنتأبابد كم زنا أبنتا بأوغاندا وريدوهم زلو بغوانوت وكانوا سون نايت انقوق أكايدانا زي مخاد زومت أصعبين انديو كوم انت وريدنا نبعاتنا يحونا خندرز قوسلا حونا سقاب زحوي خنزنن مسوء خنبات أحد أمبر حد بوراجان بعليتن بقلن كن ناس أتأجن بعلنا نحونا قسلن حدقان كنور دلو أي جبأن ما عجب يخبل زدلي دقيمز تبارخن تقدسن سنبت جبراء يقبرلنا صومنا صلاتنا نيقبللنا كم نيك أديموس كنكون إجزابيهر يحجزنا ندابلكو بروح معالتي نزا فيديو شربلوا نبزح سبات كتبت صح مالتي أقداس مال اختص لزخنه سلازي ناينيك أديموس زقلت قلنا أبونا بتعمي قال هيوت يسمع لنا سلازي عبي تمرتي يوزلمو بركتو يخفلنا خبل يزدلنا برهانة تنسائيوها بسلامة بصحنا زابيدا قربنا ويحلا جن أقداس زخنه مال اختص لزخنه ندابلكو تشاو